ብልቢ ዝፈትወኪ ኣፍቃሪተይ ነበር፣ እዛ ናባኺ ዝሰዳ ዘለኹ ደብዳቤ እንታይ እያ ክትብለለይ ደልየ ፈጺመ ኣይፈለጥኩን ኣለኹ። እንድዒ በቃ፣ ፒሮን ወረቐትን ሒዝካ ኮፍ በል መጺእኒ ኣሎ። ኮፍ ኢለ ኣለኹ። ሓደ ሰዓት ኮለል ኮለል ክብል ጸኒሐ፣ ሕጂ ግን ክጽሕፍ ጀሚረ። ደብዳቤ ምስክረይ። ብግቡእ እውን ሰላምታ ገይረ ጽሑፈይ ኣይጀመርኩን ኣለኹ። እንታይ ክብል ደልየ? መልእኽተይከ እንታይ ክብል ዘለዎ ዝፈልጦ የብለይን። ጥራይ ጸሓፍ ጸሓፍ እዩ ዝመጸኒ ዘሎ። በቃ ስቕ ኢልካ ሃተፍ በል። ከይረሳዕኩልኪ እባ፣ ኣቐድም ኣቢለ ሓንቲ ደርፊ ክሰምዕ ጸኒሐ እየ። ካብኡ ምዃኑ እውን ክኸውን ይኽእል፣ ገለ ሓሳባት ህሩግ ህሩግ ክብለኒ ጸኒሑ። ሓሳባት ማለተይ ግን ደብዳቤ ክሰድድ ምዃነይ እምበር እንታይ ኢለ ክጽሕፍ ምዃነይ ኣይኮነን። ኣብዚ ገዛይ ኮሊለ ደልየ ፒሮን ወረቐትን ረኺበ ኮፍ ኢለ ኣለኹ። እንታይ ክብል ደልየ ክሳብ ሕጂ እውን ኣይነጸረለይን ጸኒሑ። ሕጂ፣ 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 ሕጂ ኢለ እንዳጸሓፍኩ ግን ናብ ሓንጎለይ መዓት ሓሳባት ይመጸኒ ኣሎ። በቃ ጸሓፍ ከይተቋርጽ ይብለኒ ኣሎ ውሽጠይ። ከይፈተወ ቤት መዘክር ሓንጎለይ ተኸፊቱ ኩሉ ሰነዳቱ ክቕርበለይ ይርድኣኒ ኣሎ። መዓት ሓሳባት ተር ኢሉ ይመጸኒ ኣሎ። ካብቲ ኩሉ ተዋሂብኒ ዘሎ ሰነዳት ዝኽርታተይ ግን ኣየናይ ክመርጽ ዘለኒ ሕጂ እየ ክውስን። ነቲ ምሳኺ ዝፈላለየኒ ምኽንያት ከምኡ እውን ነቲ እዛ ደርፊ ክትገልጾ ዝሰማዕኽዋ ናይ እምነተይ ባይታ ዝገልጽ ደልየ ኣለኹ። ከምኡ ወሲነ ኣለኹ። ሕጂ ምሳኺ ኮይነ ወሲነዮ። በቃ ወሲነ ኣለኹ። ፍቕረይ፣ ይቕሬታ፣ ፍቕረይ ነበር ክብል እየ። እንታይ ኮይንና ኢና ግን ኣነን ንስኽን ተፈላሊና? ኮይንና ድዩ ኸ ተፈላሊና? በቃ ኣነን ንስኽን ንራኸበሉ ንዕልለሉ እዋን የለን። ተፈላሊና ኢና ማለት ድዩ? እወ፣ ተፈላሊና ኢና ፍቕረይ ነበር። ድሮ ከማን ዓመት ጌርና። ከምዛ ሎሚ መዓልቲ ኢና ኣነን ንስኽን ተፈላሊና። ዓመት ኣይተራኸብናን። እቲ ከይሰማዕክዮ ክትሓድሪ ዘይትደልዪ ዝነበርኪ ድምጸይ ካብ ዘይትሰምዕዮ ዓመት ኮይኑ ኣሎ። እቲ ከይሰማዕክዎ ክድቅስ ዘይደሊ ዝነበርኩ ሰዋስው ናይ ፍቕርና ዝገልጽ ቃላትኪ ካብ ዘይሰምዖ ዓመት ገይረ ኣለኹ። እቲ ፍሉይ ጻውዒት ናይ ቴሌፎንኪ ብደወል ካብ ዘይሰምዕ ድሮ ዓመት መሊኡ ኣሎ። በቃ እሞ፣ እዚ ደኣ እሞ ናይ ብሓቂ ኢና ኣነን ንስኽን ተፈላሊና። ስለዚ ሕጂ በቃ ከም ዝተፈላለና ኮይነ ክጽሕፍ ኣለኒ። ውሽጠይ ከማን እወ ተፈላሊኹም ኢኹም፣ ፈጺምኩም ኣይክትራኸቡን ኢኹም። ንስኻ እምበር ንሳስ ድሮ ልባ ካልእ ኣማራጺታት ሰሪዑ፣ እዚ ዶ ሕሸኒ እዚ ክብል ጀሚሩ ኣሎ ይብለኒ ኣሎ። እወ ተፈላሊና ኢና። በቃ ተፈላሊና። ሓደ ግዜ ካብቲ ትነብርሉ ዝነበርኪ ርሑቕ ዓዲ ባሕሪ ሰጊርኪ ናብ ዝነብረሉ ዓዲ ምስ መጻኺ ትዝክርዮ ዶ? ኣሕ፣ ኣብ ሕቑፈይ ተሸጒጥኪ፣ ኣነስ ካብ ምሒር ፍትወትካ ዝብገስ በቃ ምፍልላይና ክሓስቦ ከለኹ ኣዝየ ዝፈርሕ ትብለኒ። ኣነ ድማ ትቕብል ኣቢለ፣ ኖ፣ ኣነን ንስኽን ካብ ክንፈላለ ዓለም ኣፋ ከፊታ ንፍጡራታ ክትውሕጥ ይቐልል ኢለ ነቲ ዝተዛረብክዮ ኣፍሪሰዮ። እዚ ንዓይ ሰናይ ትምኒተይ ነይሩ። በቲ ውሽጠይ ዝሓስቦ ዝነበርኩ ግን ኣነ ዝብሎ ዝኸውን ነይሩ እንተዝኸውን ንዓለም ንፍጡራታ ክትውሕጥ ምዃና እንዳፈለጥኩ ንፍርዲ ዘሕለፍክዋ። ነቲ ኣነ ዝብሎ ሕማቕ ትምኒት ኢኺ ትብልዮ ነይርኪ እምበር ከምዚ ኢለኪ ነይረ። ንግዚኡ ደኣ ጥዑም ፍቕሪ ነሕልፍ ኣለና እምበር ሓደ መዓልትስ ኣነን ንስኽን ክንፈላለ ኢና። ክትገድፍኒ ኢኺ። ነዚ ዘለኒ ሕማቕ ጠባይ ክትጻወርዮ ዓቕሚ የብልክን። በቃ ኣብ ሕማቕ ክትድርብኒ ኢኺ። ብኻ ከም ዘፍቅረኪ ዘይትገብርኒ ምስ በልኩኺ ኣዚኺ ተቖጢዕኺ። ሽዑ ይዝከረኒ ከምዚ ኢልክኒ፣ ኣነ ብፍቕርኻ እናነደድኩ ንስኻ ከምዚ ክትብለኒ ብጣዕሚ ተጋጊኻ ብምባል ኣዚኺ ክትቁጥዕን ኣማሪርኪ ክትዛረብንን ይዝክር። ኣነ ድማ ነቲ ሕርቃንኪ ከርግእ ከምዚ ማለተይ እዩ እንዳበልኩ ውሽጥኺ ብልምሉም ቃላተይ ገይረ መሊሰዮ። ረጊእኽለይ፣ ኩራኺ እውን በኒኑ። ኣብታ ምሸት ጥዑም ኣዕሊልና። ብዙሕ ነታ ናይ ፍቕሪ ዓለምና እውን ኣማሚቕናያ። ፍቕረይ ነበር፣ ናብታ ኣብ ሕቑፈይ ኮንኪ ዝተዛረብክያ ምሸት ክመልሰኪ። ኣነ ነቲ ኩሉ ግዜ ብፍርሒ ዝገልጾ ዝነበርኩ ቃላት ኢኺ ኩርናዕ ቀይርኪ ዝበልክኒ። ከምኡ ሓሊመ እዩ ነይሩ ፍርሕኺ። ኣነ ግን ሓሊመ ጥራይ ኣይኮነን፣ ምስ ብዙሕ ጭብጥታት ሓደ መዓልቲ ከም ትገድፍኒ መስኪረልኪ እየ። ነቲ ዝተዋህበኒ ሕማቕ ጠባይ እናማረርኩ፣ መዓስ ኮን እያ ካባኻ ክፍለ እየ፣ ንስኻ ንዓይ ኣይትኸውን ኢኻ ትብለኒ እንዳበልኩ እየ ዝጽበ ዝነበርኩ። እታ ዝጽበያ ዝነበርኩ ዓመት ድማ ከምዛ ሎሚ ቅድሚ ሓደ ዓመት ተፈጢራ። በቃ ወሲንኪ፣ ንስኻ ንዓይ ትኸውን ሰብ ኣይኮንካን፣ ፍቕርኻ እውን በኒኑ ኢልክኒ። ኣይሰንበድኩን፣ ምኽንያቱ ሃንደበት ኣይኮንኩን ከምኡ ዝበልክኒ። ድሕሪ እቲ ሕማቕ ጠባይ ዘስዓቦ መሪር ክትጻወሮ ዘይትኽእል ግናይ ተግባራተይ እዩ እዚ ቃል ካብቲ ኣፍኪ ዝወጸ፣ ናብ ልብኺ እውን ዝተሰመረ። ዋላ ሓንቲ ይበልኩን፣ ሕራይ ኢለ። ግን ድማ ነታ ጽፍፍቲ ነፍሰይ ብተስፋ ምቑራጽ ኣርስሕ ኣቢለያ። በቃ ኣንፈታ ክሳብ ዝጠፍኣ ኩሉ ሓጢኣት ኣሰኪመያ። መዓት ሓጢኣት። እዚ ኩሉ ግን ነፍሰይ ዝሃሲ እምበር ንዓኺ ዝሃሲ ኣይነበረን። ንዕድለይ ከኣባ ከማርሮ ይዝከረኒ። ኣልኮላዊ መስተ ክሕንፍፎ ይዝከረኒ። ኣብዚ ዓመት 3 ወርሒ ድማ ኣብ ኣዝዩ ዝመረረ እዋን ዝሓለፋ እየን። እወ፣ ዝመረረ ግዜ ኣብ ጉዕዞ ህይወተይ ሰኒደ። እቲ የማናይ ጎንኺ ስለ ዝፈልጦ እየ ግዲ ኣብ ጸጋማይ ጎንኺ ዝጸንሐ ጭካነኺ ክትጻወሮ ከቢድ ነይሩ ንዓይ። ኣዝዩ ከቢድ። ኣነስ በቃ ድሕሪ ንዓኺ ምርካበይ ነዚ መሪርን ግናይን ጠባየይ ተቐቢላ ከም ሰብ ትርእየንን ናብ ዝዓበየ መንገዲ ትመርሓንን ብልጽቲ ሄዋን ረኺበ ኢለ ኣምላኸይ ኣብ ምምስጋን ዝነበርኩ። ንስኺ እውን ከም ሰብ ክኾንኪ በቲ ሕማቕ ባህርየይ ገዲፍክኒ ጥራይ ዘይኮነስ ብተደጋጋሚ ድማ ሕማቕ ምዃነይ ነቲ ልበይ ምስ ተኸፍተ ዝረኣኽዮ ድኻመይ እናገለጽኪ ብኹሉ መልክዕ ባዶነት ነጊርኪ ንኹሎም ቀረብትኺ ሕማቐይ ኣዘንቲኺ ዝተረፈ ባዶ ፍጡር ጌርክኒ ኣለኺ። እንታይ ኣድኪመኪ? ሕማቕ ምዃነይ ደኣ እሞ ፍቕረይ ነበር። ባዕለይሲ ዝኣመንኩሉን ክንደይ ግዜን ዝነገርኩኽን እንድዩ። ሕማቕ ባህርያተይ በቲ ካልእ ሰብ ዝርድኦ ጠላም ሰታይ ዘዋር ዝብል ትርጉም ዝወሃቦ ኣይኮነን። ሓራቐ። ምስ ሓረቕኩ ድማ ሕማቕ ቃላት ይድርብየ። እዚ እዩ እቲ ዝሓመቐ ናተይ ባህሪ። በዚ እየ ድማ እቲ ኩሉ ፍርዲ ጸልማት ዝተቐበልኩ። ኣይፈርደክን እየ ፍቕረይ ነበር። 100% ንስኺ ቅኑዕ ውሳኔ ከም ዝወሰንኪ ኣነ እየ ምስክርኪ። ጽቡቕ ኢኺ ወሲንኪ። ንኽንደይ ግዜ ደኣ እሞ ምስ ሓደ ድርባይ ሰብ ክትነብሪ? ከምዚ ኢለ እየ ንነብሰይ ዘጸናንዓ። እቲ ቀዲሙ ዝነበረ ኣብ ልዕለይ ዝፈጸምክዮ በደላት፣ ዝቐተልክዮ እምነት፣ ምሸት ሕጂ ብእውነት ኢለ ክምሕለልኪ ፈጺመ ኣይዝክሮን እየ። ንስኺ ንጽህቲ ኢኺ ኢለ ኣብ ልበይ ኣቐሚጠኪ እየ። ንዘለኣለም እውን ንሱ እዩ ስፍራኺ። ድሕሪ እቲ ገዳም ደይበ ማይ ጨሎት ተሓጺበ ጥዑም መንገዲ ክመርሓሉ ዝጀመርኩ ግዜ ናብ ቴሌፎንኪ ደዊለ ይቕረ ኢለኪ እየ። ሕድገት ገይረልኪ እየ። ንኹሉ ነገር ናተይ ገበን ገይረዮ እየ። ምኽንያቱ ንዓይ ክሕሸኒ ነብሰይ ጥራይ እየ ከሲሰ። ተዓሪቐያ እየ ነብሰይ። ከምኡ እዩ ዝሕሸኒ ነይሩ። ናይ ብሓቂ እውን ኣብ ትሕቲ ፈጣሪ ንሱ ሕሽኒ እዩ። ካብ ሕጂ ንስኺ ካባይ ርሒቕኪ ኢኺ ክትነብሪ። ቦታ ዘይኮነስ ስፍራኺ ርሑቕ እዩ። ልብና ካልእ ምዕራፍ ሒዙ እዩ። በቃ ምርኻብ የለን። ታሪኽና እውን ብመጺጽ ተዛዚሙ እዩ። እታ ኣብ ዓራተይ ኮንኪ ዝበልክኒ ቃል ብግብሪ ካብ ትኸውን ድሮ ዓመታት ቆጺሩ ኣሎ። ድሕሪኺ እንታይ ከም ዝኾንኩ ክነግረኪ ጽን በልኒ። በቲ ንስኺ ክትኮንዮ ኢኺ ኢለ ዝግምቶ ዶ ክጅምር? ብዛዕባኺ ዋላ ሓንቲ ዜና የብለይን። ናበይ ኣቢልኪ ምስ መን ኢኺ ዝፈልጦ የብለይን። ስእልኺ ካብ ዘይርኢ እውን ድሮ 8 ወርሒ ተቖጺሩ ኣሎ። ድሮ ምስልኺ እውን ካብ ሓንጎለይ ክእለ ጀሚሩ እዩ። ትፈልጢ ኢኺ፣ ብዘይካ ምሳኺ ምስ ቀረብትኺ ኣይራኸብን እየ። ስለዚ ዝፈልጦ ክህልወኒ ከም ዘይክእል ናትኪ ግምት እውን እዩ። ሓድሽ ሒዛ ዶ ትኸውን ኢለ ይሓስብ። ምኽንያቱ ንስኺ ንውሽጥኺ ከም ድላይኪ ክትገብርዮ፣ ኣብ ድላይኪ ክተፍቅርን ክትጸልእን ዓቕሚ ኣለኪ። ኣነ ግን ከምኡ ኣይኮንኩን። ስለ ዘይኮንኩ ቅድሚ ሕጂ ንበደላትኪ ሕድገት ገይረ ተመሊሰኪ እየ። ሕጂ እውን ንልበይ ዋላ እኮ ፍቕርኺ ጸይሩ ኣሎ ክብል ድፍረት ተዘይብለይ፣ ሓቅነት እውን ተሰኣንኩሉ፣ ልበይ ግን ንፍቕሪ ሓንሳብን ንሓዋሩን ተሓሪሙ ይመስለኒ። ፈጺመ ዝኾነት ጓል ክጥምት ኮነ ከም ሰብ ክቐርባን ከፍቅራን ተሸጊረ ኣለኹ። ጽልኢ የብለይን፣ ግን እቲ ምፍቃር ብዓይኒ ፍቕሪ ምጥማት ዝበሃል ፍጹም ክኾነለይ ከም ዘይክእል ንውሽጠይ ኣርቲዐዮ እየ። ክሓስቦ እውን ዘፍርሓኒ ኣዝዩ ዘይደልዮ ነገር ኮይኑ እዩ። ዝሓለፈ ሸሞንተ ኣዋርሕ ናይዚ ዓመት ኣብ ጽዑቕ ስራሕ ኣሕሊፈዮ። ብፍላይ ካብቲ ዝነበርክዎ ሕማቕ ካብ ዝገላገል ናብቲ ቅድሚ 6 ዓመት ዝነበረ ሰብ ተመሊሰ። ቃልሰይ ምስ ሕልመይን ድሌታተይን ጥራይ ኮይኑ ፍቕረይ ነበር። ይብለኪ ኣለኹ፣ ኣነ ጽቡቕ ኣለኹ። ንስኺ እውን ጽቡቕ ክትህልዊ ብዙሕ ተስፋ ኣለኒ። ሕውነት መሪጸ፣ ምሳኺ ክቕጽል ብዙሕ ግዜ ፈቲነ። ምርጫኺ ነበረን፣ ሓቅኺ። እንኳዕ ከማን ኣይመረጽክዮ። ምርኻብና እውን ብዙሕ ሕማቕ ጎኒ ምሃለዎ። ከምዛ ዘለናያ ስቕ ብስቕ መሪጽና ጥራይ ዝሓለፈ ሰነዳትና ንህስሶ። ድሮ እውን ካብ ርእሰይ ክሃስስ ጀሚሩ እዩ። ብወገነይ እኮ ኣብቲ ፈለማ ከቢድ ነይሩ እምበር፣ ደሓርሲ ክትሃስስን ክትወጽለይን ክኢልኪ ኢኺ። ዕድል ገይረ ድማ ብዙሕ ስራሕን ከበድቲ ፈተናታትን ኣብዚ ዓለም ስለ ዘሕለፍኩ፣ ዝደልዮ ዝነበርኩ ዓለም ካልእ ማእዘን ሒዙ፣ ናይ ፈተነን ናይ ከቢድ ጻዕሪ ዘድልያ ዓለምን ጥራይ እየ ዝቃለሳ ዘለኹ። ሕጂ ተሪሩኒ ዘሎ ከበድቲ ናይ ህይወት ፈተነ እምበር፣ ፍቕሪ ዝበሃል ታሪኽ ካብ ሓንጎለይ ሓንሳብን ንሓዋሩን ተኣልዩ። ሳላ ኣምላኽ ሕድገት ገይሩ ዝፈረደኒ፣ ስምዒተይ ኣብ ዲያሪየይ እንዳስፈርኩ በጥ ኢለ ዝድቅስ ዘለኹ። ፍቕረይ ነበር፣ ደሓን ኩኒ። ኣብ ዝዝክረኪ ግዜ ከምዚ ክጽሕፍ እየ ክነብር። ሳላ እቲ ምሳኺ ዘሕለፍክዎ ምቁር ናይ ፍቕሪ ግዜ ንፉዕ ጸሓፋይ ኮይነስ ብዛንታይ ንሰባት ከዘናግዕ ክነብር እየ። በቃ፣ ፍቕርኺ ንጽሑፈይ ድርዒ እዩ። ከምዚ ምሳኺ ዘሕለፍክዎ ፍቕሪ ኣብ ካልእ ኣይከሕልፍን እየ። ከፋንወኪ፣ ህይወት ከምቲ ዝብለኪ ዝነበርኩ እያ፣ ከምቲ ደልዮ ኣይኮነን። ምንባር ንስኻ ብትመርጾ ዘይኮነ፣ ንሱ ብዝህበካ ዕድላት እዩ ዝንበር። ኣይትበለኒ ዝብል ዝነበረ ቃልኪ ብዙሕ ሓቅታት ህይወት ረኺብኪ ክትኮኒ ተስፋ እገብር። ኣነን ንስኽን ንደልዮ ብሓንሳብ ምንባር እዩ ነይሩ። ህይወት ድማ በቲ ትፈቕዶ መንገዲ ንስኻትኩም መናብርቲ ኣይኮንኩምን ኢላትና ኣላ። ሓንቲ ኣምላኽ ዝሃበና ጸጋ ድማ ረሳዕቲ ምዃን እያ። እሞ በቃ፣ ረሲዐኪ ኣለኹ፣ ረሲዕክኒ ኣለኺ። ዛንታና ኣብዚ ተዛዚሙ ኣሎ። ደብዳቤ እውን በዚ ተዛዚማ ኣላ። ደሓን ኩኒ ግዳ።